ህፃን ጽቡቕ የለን ዝሰምዕ ኣለኹ። ኣይ፣ ናይ ህፃን እዩ። እቲ ብዓዲ ዝርከብ ህፃን። እዋ። እንታይ ረኺቦ? እታ ዘውዲ ነቲ ድኳን ሲግረቶ እያ ገይራቶ መስለኒ። መውዓሊ ዓዋሉ ኮይኑ። ብዕግታ ትኪ መራእይ የብሉን። ሕጂ ድማ ሰላም ካብ ዘይህቡ ነገራት ተቖጠቢ እየ ዝብለኪ ዘለኹ። ውላድኪ ሰላም ጌርኪ እለዪ። በጃኺ ኢለኪ ዘውዲ፣ ኣብ ከምዚታት ዓይነት ተስፋ ምቑራጽ ኣይትእተዊ። ተዓገስ ዓመ፣ ኣነ ተርኣመ ተርተር። ንተዓገስ ዓመ ገዲፋስ ናባይ ክትጥምት? ፍቕሪ ከምኡታት የብሉን ኣታ። ልቢ ወዲ ክንዲ መርፍእ፣ ንሳ ከማን ተዛዓምካያ ትጠፍእ እዩ ዝበሃል። ዋይ! ሊሊ፣ ከመይ ደኣ ነዛ ምስለታት ምግልባጥ ገለ መለ ደኣ? ብኡ ቢልካ ኸኣ ወድኻ ትርኢ። ኣብ ውላድ ግን ደንጒኻ ኣመና። ሕጂ ወድኻ ጎቢዙ ምተላእኸና ነይሩ። ኩሉ ነገራቶም ምስ ጆርጆ ዝተኣሳሰረ እዩ በቃ ባባ። እንታይ ኢኻ ትብል? ናብራ ክትገብር ጆርጆ፣ ክትምርዖ ጆርጆ፣ ሓዳር ክትገብር ጆርጆ፣ ናትካ ትካል ክትገብር ጆርጆ፣ ናብ መሻጢ ትከይድ ጆርጆ፣ ጆርጆ። ዘውደይ፣ ኣታ ዘውደ ኣለኻ ዶ? ኣታ ኣቦ ንመን ደኣልካ? መን ኮይነ ድየ ዝረኣየካ ዘለኹ? ንዓስ ክኸፈል ዘውደይ። እ? ኣቤት፣ ኣቤት ባህላ እትረኽቦ፣ ኣቤት ባህላ እትረኽቦ ለዘበን። ኣይርዳእክን ድዩ ዘሎ ዘውዲ ጓለይ? እ? ኣዴኺ ካብ መድሂን ናብ መድሃነ፣ ንስኺ ካብ ዘውዲ ናብ ዘውዴ፣ ኣነ ኸኣ ካብ በሃበሎም ናብ በሃበሊት እንዲና ጸሪእና ዘለና። ተቐያይርና እኮ ኢና። ከምኡ ከም ምዃንና ይርዳእክን ኣሎ ድዩ? ወይ ሰበብ! ኣታ ኣቦይ ሎምስ ሓሚምካ ኢኻ መስለኒ። እንታይ ገዲሽኒ እየ ዝሓምም? እንታይ ኣምጽኦ? መን ክሕጎስ? እንታይ ክትረኽባ፣ እንታይ ክትንጭዓ ኢለ እየ ዝሓምም? ክሓምም ጨርቀይ ክድርቢ እንዲኽን ትጽበያኒ ዘለኽን? ዕደይ። ኣይሓምምን እየ ኸኣ ኣነ ኸኣ። እንታይ ክንረክብ ኣታ ኣቦ? ንስኻ ሓሚምካ ንሕና ንረብሖ ኣሎ ድዩ? ወይለይ፣ ትስብኣ ሰብኡት ትኾና። እ? ከም ድላይክን ዝቋየቖክን የለ፣ ከምዚ ዝዛረበክን የለ፣ ኛኛ ዝብለክን የለ። ከም ድላይክን ትሕርንኻ፣ ተደሊኽን ትበልዓ፣ ተደሊኽን ነዛ ድኳን ወደ ትጎልክን ተጥፍኣ፣ ከም ድላይክን ትኾና። ትቋጻጸሮ ግድን ሰብኡት ትኾና፣ ዘይንስኽን ትደልያ ዘለኽን። ዎ፣ ኣቦ ኣነ ዝብለካ የብለይን እንድዩ? ከም ኣቦይ ካብ ምኽባር ድማ ዓዲ ይውዕልኒ። ትፈትውኒ እንተኾንኪ፣ ተኽብርኒ እንተኾንኪ፣ ሃየ ሕጂ ነዚ ጀርጋፍ ጀርጆ ብሓደ ኮይንና ከሲስና ኣብ ሕጊ ጠልጠል ነብሎ። ኣንቲ ለሌ፣ ሎምስ ስቕ ኢልኪ ተፍርሕኒ ኾንኪ። እሂ ኸኣ፣ እንታይ ኮይነ ደኣ ኣለ ዘፍርሃኪ? ብቐዳማይ ጆርጅ ሓወይ ብዛዕባ እቲ ብዓዲ ዘሎ ወዱ ምስ ኣዕለለና፣ እቲ መልስኽስ ባህ ዘይበለኒ። ኢሂ። ብውሑዱስ ክትድንግጽሉ ነይርኪ። እንታይ ዶ ጽቡቕ ረኺቡ እዩ? ንሱስ ሓቅኺ፣ እንታይ ጽቡቕ ረኺቡ? ግና እቲ ካልኣይ ምድጋሙስ ቅጭ ኣምጺእለይ። ንሕና ክፈርየልና ንደሊ። ንሱ ኸኣ ስወ ኣዋልድ ከም እተሳእናስ፣ ካብ መዘንኡ ክወልድ? ለሌ፣ ጆርጆ ሓወይ እኮ ከም ወለዱ እዩ ከኽብረኩም ዘለዎ እምበር፣ ድምጹ ቀቢሩ ብድምጽኹም ክኸይድ ኣይክእልን እዩ። ብዕድመ ኢኹም ተዓብይዎ እምበር፣ ኣብ ህይወት ብዙሕ ከም ተመኮረ ከኣ ኣይዘንግዒ። እሞ እንታይ ኢኺ ትብሊ ዘለኺ? እቲ ዘረባኽስ ናበይ ገጹ እዩ? እቲ ብዓዲ ዘሎ ቆልዓ ናብዚ ነምጸዮ። ምሳና ይዕበ። ኦ! ብሃበሎም ትረፍ ቀሪብካዮምሲ፣ ርሒቕካዮም እኳ ንጋዳ። እንተኾነ ግና ኩሎም ኣምጽኡ እኮ ኢለ እየ ኸኣ። እቲ ንቓልዓለም ዝበልክዮ ዘይከውን ዘረባ ይዛረብ እዩ። እሂ፣ ደሓን ኣይተብል እሞ ዘውዲ ጓለይ። ንዕሞ ደሓን ንዓይ ስምዕኒ። ንዓይ ስምዕኒ እዛ ጓለይ። ሕራይ በልኒ ማርያም ትስማዕኪ። ኣብዛ ጉዳይ የማነይቲ ኢደይ ክትኮኒ ኣለኪ። እወ። እንዳው ዓለም ዝገደፉልና የብሎምን። ከምታ ንሶም ኣሕርር ዘበሉና፣ ንሕና ኸኣ ብዝኾነ ኹን ነገር ጌርና ኣሕርር ከነብሎም ኣለና። ከምኣ። ኣነ እሞ እንታይ እየ ክብለካ ኣታ ኣቦ? ዋ፣ እንታይ ኾንኪ ዘይትብሊ? ካባይ ንላዕሊ እኮ ንስኺ ክብድልቲ። እንታይ ዶ ጽቡቕ ረኺብኪ ኢኺ? እ? ንሱዳን ኣቢሉ፣ ሓጽ ኣቢሉ ዘጥፍኣኪ እኮ ሓቢእክለ ኢኺ እምበር፣ እዝን ወዲ ከምዝን ክኸውን ይኽእል እኮ እዩ። ዋ፣ ስምዒ እስኪ። ኣብ ልዕሊ ቃል ኪዳኑ ዝውሸም ደኣ እንታይ ጽቡቕ ዶ ረኺብኪ ኢኺ? ኣታ ኣቦይ ኣጨኒቕካኒ እኮ። ቆልዓ ዘፍኒ። ሕጂ ደሓን ትመጽእ ይርዳእ ኣሎ እዛ ቆልዓ። ውይ፣ ኣይገድፎምን እየ። ኣንቲ ደቂሱ ድዩ? ደቂሱ እንዲ ጸኒሑ። ተበራቢሩ? እምበር ኣይጸገበን። ትጭነቕዎ ኣንቲ ዘውዲ ጓለይ። ትጭነቕዎ። እንታይ ዶ ጽቡቕ ረኺብኪ ኢኺ? ደሓን። ኣስመራ ከይደ፣ እቲ መቕጻዕቲ ከመይ ምዃኑ ኩሉ ኣጻርየ ክመጸኪ እየ። ግዲ ይብልክን። ከምዚ ዝበሃል ዘሎ እንተኾይኑ እኳ፣ ኣነን ንስኽን ሰፍ ዘይብል ገንዘብ ክንከሓስ ኢና። ደሓን እዛ ጓለይ፣ ደሓን ግዲ ይብልክን። ኣይትጨነቒ፣ ዘጉሂ ይብልክን። ብሳላ እዚ ወድኺ፣ ብሳላ እዚ ቆልዓ እዚ፣ ኩላ ክንኣትዎም ኢና። ከምዛ ድንዱቓ ፍሑኽ እንዳበልና፣ ፍሑኽ እንዳበልና፣ ፍሑኽ እንዳበልና፣ ኣብታ ንብረቶም ክንኣትዎም ኢና። እንቋዕ ተወልደ። ናቶም እንድዚ፣ ናቶም ደም እኮ እዩ። እዞም ቆልዑ ሓዳሮም ተወጹ ጽቡቕ እዩ። ኣዋዕሉ። ጽቡቕ ኣይሓቅኻ። እንተኾነ ዓቕሚ እንተልካ ኢኻ ንጽቡቕ ትኸይድ። ሳንቲም ጓል ሳንቲም ኣዋህሊልካ እዩ ሓዳር ዝምስረት። ገዛ ድማ ብሓደ ለይቲ ጥቅዕ ጥቅዕ ኣቢልካ ዝሰርሖ ኣይኮነን። እሞ እንታይ ደኣ ይኹኑ? ክሳብ መዓስ እዮም ጽግዕተኛ ኮይኖም ክነብሩ? እንታይ መጺእዎም ጽግዕተኛ ዝኾኑ? ንግዚኡ መውጽኢ ሓዳሮም ሓደ ክፍሊ ፈሊናሎም ኣለና። ንሱሲ ሰሚዐየ። ንዓይ ዘሕዝነኒ ግን ክትፈልጥ፣ ሰገን ጓለይ ብዘይረብሕ ደሞዝ ጨፈፍ ኢላ ምስ ተዓገት ሰሪሓ ክተብቅዕሲ እንድዒ። ወይለከ፣ እንታይ ክትብል ደሊኻ ዓንደ? ንዓባ ክንረኣዳዳ ኣብ ዘየእትወካ ኣይትእቶ። ዘረባ ኣምጺእዎ እምበሪ ዝእትወንስ ኣይኮነን። ጓለይ ግን መነባበሪ ኣለዎ ኢላ ስለ ዝገመተት እያ ተመሪዓቶ። ዓንደ፣ ሰብ ዝዛረቦ ዘረባ እንዶ ትዛረብ። ንስኻ ሕጂ እቲ ምርዑ ምስ ኣበልካ ዲኻ ነዚ ድኳን ኣጥሪኻዮ? ደሓር ድማ መንእሰያት ዝምርዓዉ እኮ ሓዳር ክምስርቱ፣ ክወልዱ ክዘምዱ ደኣ እምበር፣ ሃብቲ ክረኽቡ ኣይኮኑን። ሃብትን ንዋይን ብሓንሳብ ጽዒርካን ሰሪሕኻን እዩ ዝርከብ። ሕጂ ንስኻ ከምኡ ትብል ኣለኻ እምበሪ፣ ንሱስ ዘይከውን መብጽዓ እዩ ዝኣትወላ ነይሩ። ናይ ምንታይ መብጽዓ? እንታይ እሞ ዋጋ ኣለዎ? ብዝኾነ፣ ሰገን ጓለይ ኣብ ከምዚ ክትወድቕ ትጽቢተይ ኣይነበረን። ኣንታ ኣይጥዑይን ኢኻ መስለኒ። ኣብ ክንዲ ውጽእ ሓዳር እዮም ተሓጋጊዝና እግርነት ኩሎምሲ፣ ወደይ ጥራይ ድዩ ነዛ ሓዳር ከቑማ? ወዲ እንድዩ ዘነባብር። ከናብራ ግዜ ጥራይ ንሃቦ። ብወደይ ስክፍታ የብለይን። እዚ ዘየውፍር ዘየእቱ ዘረባ ግን ጽቡቕ ኣይኮነን። እዋእ። ዝመስለኒ ተተዛረብኩ እንታይ ጸገም ኣለዎ? ዝመስሎ ዝዛረብ ሰብ መዓስ ጽቡቕ ኮይኑ? ሰብ ሓሲቡ ምስ ዝዛረብ እዩ ጌጋ ዶ ውሕድ? ዶ? እወ። ሕራይ በል። ሰላም መዓልቲ። ኣንታ፣ እንታይ ዝበልዎ ሓጢኣት ደቀይ? ኩሎም ምሳይ ዝዋሰቡ ሰብኡት እባ ኩሎም ጉኑፋት እዮም። ቸላ። ስገም ጓለይ ከኣ ዘይሓገዝክኒ። ከመይ ገይሮም ከነባብሩኺ ዝኽእሉ ሰባት ገዲፍክሲ? እዋይ ዕድል። ክርም ሓጊኻሲ ንተዓገስ። ወይ ጉድ። ኣቤት፣ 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 ኣቤት። ደሓን። ጆርጆ ወደይ፣ ርኢኻ ኣለኻ ሓሳብ ልብኻ ሰሚርልካስ፣ እዚ ጀርዲንካ ከማን ኣብ ጽቡቕ ኩነታት እዩ ዘሎ። እወ፣ ሓቅኻ፣ ሓቅኻ ሓሰና ዓርከይ። እዚ ወዲ ሽግር ተደራሪብዎ እዩ ጸኒሑ። እወ፣ ጀርጆ ወደይ፣ እግዚኣብሄር ሓግዝካ። ኣሜን። ኣጆኻ። ኣሜን፣ ኣጆኻ ኣሜን። ዝወደይ። ኣነ ኸኣ ንዓኻትኩም ሒዘ ዝኸፍአኒ ይመስለንን። ኣጆኻ ዝወደይ። ኣብ ቀረባ እዋን ናብዚ ምውራደይ ኣይተርፈንን እዩ። ምስ ካልኣየይ ኮይነ ክከታተሎ እብል ኣለኹ። ንጊዜኡ ግን ኢደይ ኢድካ ኢልኩም ክትሕልዉለይ እምሕጸነኩም። ኣጆኻ! እዚ ስኽፍ ኣይበልካ። ኣጆኻ ጆርጆ ወደይ። ካባና ሓሊፉ ደኣ መን ክሕግዘካ እንታ ጀርጆ ወደይ? ያ፣ ያ። በዚ ቅሰን፣ ቅሰን፣ ቅሰን። I know, I know። ዋዕ! ኩሉ መዓዝ ሓደ ኮይኑ ኣቦይ ተኽለ። ሰብ እንተምጺኡ እኮ ካብ ሰይጣን ዝገደደ እዩ። You know? ኣይዋ፣ ኣይዋ፣ ሳሕ፣ ሳሕ። እንታይ ደኣሉ ሚዛን ባኒ ጎዲሉ ዝብሉ ዘለዉ? ሚዛን ደኣ ከም ቀደሙ ኣሎ። ከምኡ ዝብል ስምዕታ መጺኡ ድዩ? ስምዕታ ጥራይ? እንድዒ እንታይ እሞ ክብል እየ? ኣነስ ከም ቀደሙ ከም ዘሎ እየ ዝፈልጥ። ንዓንዶ ሕጂ ኣይትታረቕ። ዓማዊልና ከይተህድመልና። ቀደም ዘየህደምኩዎምሲ ሕጂ ክህድሞም? እዚ እሞ ዘይከውን ዘረባ እዩ። እንታይ እሞ ክብል እየ ኣነ? ካብ ክልተ ዓማዊልና ሚዛን ባኒ ውሒዱ፣ ጭፍላቕ ባኒ ትሸጡልና ኣለኹም ዝብል ስምዕታ መጺእኒ ኣሎ። ደሓን እሞ ኣስተብሂልና ክንሰርሕ ኢና። እቲ ተነቢርልካ ዘሎ እምነት ኣቕሊልካ ኣይትርኣዮ ነጋሲ። እምነተይ ሕልና እዩ። ብገጽ ርእየ ዝሰራሕኽዎ የብለይን። ንዓንዲ ሕጂ ተገቲርካ ኣይትመልሰለይ። ዝብለካ ዘለኹ ጥራይ ስማዕ። ኣንታ እዚኦም ደኣ ካብ ዝጠርጠርክዎም እኳ ዘይወጻኹም። ገንዘብ እናተቐበላ እየን ንዓይ ሸንኮለል ዘብላኒ ዘለዋ። ተኽለ ወጃብ፣ ኣእትዎም ኣብቲ ጅባኻ፣ ጽባሕ ክተውጽኦ ኢኻ ደሓን። ሰይ! ይምሕሉ ኸኣ። ይምሕሉ ኸኣ። ክንቀራሰም ኢና ሕጂ ጽቡቕ ገርና። እንታይ ክብለካ ጸኒሑ ባባ? ደሓን ዲኻ? እንታይ ደሓን ኣሎ ኢልክዮ ኢኺ? ኤሄ፣ እንታይ ዲኹም ተባሂልኩም? ዝተባሃልናዮ ብዘየገድስ፣ ኣነ ግን ውሳነይ ክነግረኪ ይግባኣኒ እዩ። ድሕሪ ሕጂ ኣብዚ ገዛ ኣይሰርሕን እየ። ኢሂ ደሓን ዶ ከምዚ ትብለኒ? ኣነ ነጋሲ ኣነ ኣፍቃሪ እምበር ጊላ ኮይነ ኣይፈልጥን። ዓለም ግን ፍቕሪ ኣይትፈልጥን እያ። ፍቕሪ ክትገልጸላ ከለኻ ትንብርከኸላ ዘለኻ እዩ ዝመስላ። እንታይ ኢኻ ትብል ዘለኻ? ምርዳእ እኮ ኣብዩኒ ዘረባኻ። ኣቦኺ ዝገደፈለይ የብሉን። ንኸልቢ ከማን ከምኡ ጌርካ ኣይተሕስሮን። ዘሕስር ዘረባ እዩ ተዛሪብኒ ከይዱ። እንታይ ኢልካ ንገረኒ እንዶ? ካብ ባህሊኡስ ደጋሚ እዩ። ሕጂ ጥራይ ካብዚ ገዛ ወፂአ ሓዳረይ ክገብር ጥራይ እየ ዝደሊ። እይ ባባ፣ ኣይጠዓኻን ዲኻ? ኣይጠዓኹን፣ ተዓገስ ወደይ። እንታይ ከ ጽቡቕ ረኺበ ኢልካኒ ኢኻ? ስለምንታይ እሞ እታ ባባ? መርዓይ ምርኣይካ ጽቡቕ ነገር ዶ ኣይኮነን? ብኣኻ ደኣ ተሓጒሰ እባ። እንታይ ዓይነት ህይወት ተሕልፍ ኔርካ ትፈልጥ ኢኻ። ንእስነትካ ቀልጢፉ በልዩ ኣብዚ ቁም ነገር ምብጻሕካ ከመይ እዩ ዘሐጉሰኒ እንታ ተዓገስ ወደይ። እሞ እንታይ ደኣ እታ ባባ? ካብ መዓስ ከ ናይ ተስፋ ምቑራጽ ቃላት ካብ ኣፍካ ይወጹ? ናይ ጀርጆ ወደይ ነገር ሕምስምስ እዩ ቢሉኒ ዘሎ። ኣብ ውሽጠይ እንተትኣቱ ከመይ ዓይነት ጓሂ ተሰኪመ ከይድ ኣለኹ ምፈለጥካ። ሰብ ዘጓነፎ እንድዩ ጓኒፍዎ እታ ባባ። ሕጂ ኸኣ ሰብ ረኺቡ ኣሎ። ሓዳሩ ክገብር እንታይ ይጽግሞ? ጽቡቕ ከም ዘይተመነኹ፣ መደባቱ ከምዚ ኢሉ ክፈርስ ከሎ እቲ ጠንቂ ኣነ ኮይኑ ይስምዓኒ ዘሎ። ባዕልኻ እኮ ትምልሶ ኣለኻ። ንስኻ ጽቡቕ ኢኻ ሓሲብካ። ሰብ ይሓስብ፣ ፈጣሪ ኸኣ ይፍጽም። ብዝኾነ ሕክምና ከይደ ነይረ። ጸላም ከብድኻ ተተንኪፋ ኣላ ኢሎምኒ። ጸቕጢ ደም እውን ልዒሉ ኣሎ። ልዑል ጥንቃቐ ክገብር ከም ዘለኒ ሓቢሮምኒ ኣለዉ። እንታይ ትዛረብ ኣለኻ? እዛ ዝብለካ እያ፣ ተዓገስ ወደይ። ሃሎ። ሄሎ ኣቦይ፣ ከመይ ቀኒኹም? ኣቦኻ ብኣኻ ተሓጒሰ እየ ዘለኹ፣ ሕጉስ፣ ሕጉስ፣ ሕጉስ እየ ዘለኹ። ኣንታ ኣቦ፣ ብዛዕባ እንታይ እዩ ኣይተረድኣንን። ኣንታ ኣበይ ክርድኣካ? እንተ ዝርድኣካ ዶ ንዓይን ነዴኻን ምገላበጥካና? ኣቦ፣ ኩላትኩም ሓደ እንዲኹም፣ ንምንታይ ከምኡ ትብል? ገንዘብ ንዓይ ገዲፍካ ናብ ኣዴኻ እንዳለኣኽካ ገላቢጥካና ኣለኻ። ዘይከውን እባ ኣይትዛረብ ኣንታ ኣቦ። ዘይከውን ዝገበርኩምን ዝሓሰብኩምን ንስኹም ኢኹም። እንታይ ጌርና? ድኳነይ መንጢልኩም ንጓለይ ንሓብትኹም ሂብኩማ። ኣብ ገዛእ ገዛይ ከኣ ጓና ኮይነ ይነብር ኣለኹ። ጽንሕ ኢልኩም ከኣ ትሰጉኒ ካብቲ ገዛ። እዋእ፣ ኣንታ ኣቦ። ቦው በል ቦው። እወ፣ ቦው በል ቦው። ክትፈልጥ፣ ኣነ ኩሉ ግዜ ንገዛይን ንሓዳረይን ምስ ሓሰብኩ እየ። ደይ ንሕናስ ከምኡ ዝሓሰብና። እወ፣ ሓብትኹም ሕጂ ንዓይ በዲላትኒ ኮላ፣ ኣነ ግን ኣብ ጎና ኣለኹ። ሓልዮተይ ስለ ዘድልያ ኣነ ኣብ ጎና ኣለኹ። ሕጂ ግን ደሓን ሕጽር ዝበለ እሞ ክነግረካ። እወ፣ ኣነ ኣቦኻ ስምዓኒ። ጀርጆ እዚ ሃላይ ኣብ ልዕሊ ቃል ኪዳን፣ ኣብ ልዕሊ ሓፍትኹም ይርድኣኩም እንተልዩ፣ ካልእ ጓል ኣጥኒሱ ኣሎ። ሕጂ ኸኣ ክኸሶ ኢለ ንደቀምሓረ እየ ደይበ ዘለኹ። እዋእ፣ እንታይ ትዛረብ ኣለኻ? እንታይ ኣምጽኦ? እንታይ ኣምጽኦ ዶ? ዋእ፣ እንታይ ኣምጽኦ ደኣ? ብዕልግና ጀርጆ ኣምጺእዎ። ሕጂ ግደፎ እሞ ንጠበቓ፣ ንኻልእ መሳለጢ ብዙሕ ገንዘብ የድልየኒ ኣሎ። ትሕግዘኒ ዲኻ ኣይትሕግዘንን ኢኻ? ሕጽር ዝበለ ንገረኒ። እንታይ ክትሕግዝ ትኽእል ሕጂ ንስኻ? ደሓን፣ ነደ ሰዲደላ ነይረ እንድየ ናይ ጥምቀት፣ ካብኡ ዘይትጥቀሙ። ሰሚዐካ፣ ሰሚዐካ፣ ሓጋዚ ድዩ? ሕጂ ሓንቲ ግን ዝምሕጸነካ፣ ንዘውዲ ሓፍትኹም ምንም ከይትዛረብዋ፣ ዝኾነ ዘረባ ከይትብልዋ ይነግረኩም ኣለኹ። ንስኹም ግና ስረይን ካልእን ከተፍትሑኒ እንዲኹም ትደልዩ ዘለኹም፣ ንዓኹምን ነዚ ሃላይ ጆርጆን ምስ ስድርኡን ግን ከርእየኩም እየ፣ ከእምነኩም እየ፣ ጽቡቕ ገረ እንታይ ከም ዝገብር ክትርእዩኒ ኢኹም። ኣቦ፣ ሕማቕ ኣይትሕሰብ እሞ፣ ቀስ ኢልና ዘይንፈትሖ። ነገራት ከኣ ህድእ ኢልካ ተፈታሕካዮም እኮ። ቻው፣ ቻው፣ እንደ ግደፈና ግዳ። ኣንታ ትዓጽዋ ዲኻ ወይስ ግስም ከብላ ባዕለይ? ቁም ነገር እኮ ዝዛረብ ዘለኹ። እንታይ ጸዋ እንዳ እንታይ ቁም ነገር ኣለካ ኢኻ? ከላ፣ ከላ፣ ከላ ባህ በሎም፣ ክትርእየኒ ኢኻ ባህላት። ገሰም እንኻ ትገሰም። በሊ ክኸይድ። ንዓናይ እምበር ገዛ እቶ። ኖ፣ ነስመራ ተበጊሰ ስለ ዘለኹ ክኸይድ እየ። ወድኻኸ? ከይረኣኻዮ፣ ከየጻወትካዮ ዲኻ ትኸይድ? ዘውዲ፣ በዲልክኒ ኢኺ ብሓቂ። ኣጻውቶ ከኣ ትብልኒ? ከመይ ኢሉ እዩ እሞ ክመጸለይ? ይቕሬታ ጀርጆ ሓወይ፣ ክሳብ መዓስ እዩ እሞ ቂምታ ሒዝካ? ዘውዲ! ኣቲ ዘውዲ! ወይለ! ጀርጆ ወደይ ደኣ መጺኻ ዲኻ? ደሓን ዶ ቀኒኻ? ከመይ ኢልካ ቀኒኻ? ደሓን ዶ ቀኒኻ? ደሓን ዶ ኣለኹም? ከመይ ትኾኒ? ኣያ ወዓሎም ከመይ ኣለዉ? ደሓን እዮም። ደሓን ዲኹም? ጽቡቕ። ዋይ፣ እሞ ንዓናይ ገዛ ቡን ክሰቲ። ካልእ መዓልቲ ክመጽእ እንድየ ብመደብ። ኣንታ እዚ ወድኻሲ፣ ኣዚኣ እኮ እያ፣ ኣንታ፣ ኣንታ፣ ኩዕል ናብ ኣዲኣ ኣቱ፣ ናብዚኣ መጽእ፣ ነዚኣ ይሕዝ። ዋ፣ ኣንታ ምርኣኻየ እንዳ። ደሓነይ ማማ መድህን። ካልእ መዓልቲ መዓስ ከም ንሪኦም ምስ ዘውዲ ተዘራሪብና ስለ ዘለና። እሞ ኣነ ከይደ ነዘን ኣንስቲ ከርክበን። ኣዕልሉ፣ ኣዕልሉ ምስ ዘውዲ ከይደ። ሓራይ ዘውዲ፣ ማማ መድህን። ችኮር በል ሃብኒ እዛ ጓለይ። ሓራይ፣ ገዛ ሓራይ። ደኣ ዘይወሰድናካ እምበር። እሞ ከይደ በሉ። ማማ መድህን። እንዳ ጀርጆ ወደይ። ዋይ፣ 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 ስጋኻ፣ ስጋኻ። ሱቕ በሊ፣ ሱቕ በሊ። ዋይ፣ እንዳ ጀርጆ፣ ዋይ፣ እንዳ ጀርጆ ወደይ ክንደይ መዓልቲ? ናይ ቡንኪ እያ። ዋይ፣ ኣንታ በዚሑ፣ ኣንታ በዚሑ፣ በዚሑ፣ በዚሑ። ዋይ። ካልእ ክገብረልኪ ይግበኣኒ ነይሩ። ብዝኾነ፣ ሱቕ በሊ። ኣንታ ጀርጆ ወደይ፣ በብዝመጻኻዮ? ኖ፣ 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 ከምኡ ኣይትበሊ። ካልእ ክገብረልኪ እንድዩ ዝግበኣኒ ኣንታ ወደይ፣ ነይሩ። ካልእኻ እንደ ማእኸለካ፣ ኣለ ቆልዓ እኮ ሓንቲ መዓልቲ ደንጒኻና ዘይትፈልጥ። ከምኡ ኣይትበሊ። ዋይ። ብዝኾነ ሰላም ቅነ። ሕራይ፣ ሕራይ፣ ቀኒ። ሕራይ በል። ሕራይ፣ ሕራይ፣ ሕራይ ጀርጀ። ሕራይ፣ ሕራይ። ዘውዲ። ሽኮር በል ሃብኒ እዛ ጓለይ። ሕራይ በል ጀርጀ። ሕራይ። ደሓን ኣምሲ። ኣዕልሉ። ባይ። ዘውዲ፣ እንታይ ድየ ክብለኪ ደልየ? እዚ ቆልዓ ቁሩብ ጉብዝ ምስ በለስ፣ ገዛና ምሳና ተዕበየስ ከመይ ይስምዓኪ? እንታይ? ኣነ እንታይ ምስ ኮንኩ ደኣ እዩ ምሳኻ ዝዓበየ? ሓደ፣ ንዓኺ ከየጸግመኪ። ካልኣይ ከኣ ኣብ ኣስመራ እንተዓበየ ይሓይሽ ዝብል ሓሳብ ኣለኒ። እተን ቀለብ ቆልዓ ድየን ከቢደናኻ? ክትገድፈን ትኽእል ኢኻ። እይ፣ ዘውዲ፣ ርግእ በሊ። ቀለብ ቆልዓ ግዴታታት እዩ፣ ክኸብደኒ ኣይክእልን እዩ ንዓይ። ከብደይ ገዲፈ ወደይ ክቕልብ እኽእል እየ። ኣብዚ ዓዲ ግና ብዛዕባኺ ጽቡቕ ይስማዕ የለን። ወደይ ብትኪ ናይ ሽጋራ ተዓብሊኹ ክዓቢ ኣይደልን እየ። እዋይ እዞም ሓሰውቲ ዓዲ፣ ነዚኣ እምበኣር ኣብጺሖምልካ። መን ኣብጺሕዎ ብዘየገድስ፣ እቲ ሓቂ ንሱ ድዩ ኣይኮነን ንገርኒ። ኣሰር ርኢ ዶ የለኹን ኣብዚ? በል ስማዕ፣ ወደይ ሎሚ ይህብ ምስ ጎበዘ ይህብ፣ ኣብ ዝበጻሕካ ብጻሕ። ቀለብ ቆልዓኻ ከኣ ክትገድፎ ትኽእል ኢኻ። ዘውዲ፣ ወላ ሓንቲ እኳ ኢኺ ዘይተመሓየሽኪ። ከምኣ ኢልኪ ኣለኺ። ካብ ሕሉፍ ጌጋኺ ቁሩብ ኣይትመሃርን? በሊ፣ ሂድ። እግዚኣብሔር ይመስገን። ከመይ ውዒልኪ እዛ ጓለይ? ይመስገን። ደሓን ዶ ውዒልኪ? እንታይ ክሰምዓኩም ኣቦ? እወ፣ ክሰምዐኒ ኢኺ እዛ ጓለይ። ሰብኡት ጸጊቦም፣ ጸጊቦም ባቃ ፊዕ፣ ፊዕ፣ ፊዕ ኢሎም ኣራግጽ ከጥፍኡና ደልዮም። ኣንስቲ ረኺበንኦ ዘለዋ ጸገም ሰከም ገመል እዩ። እስኹምሲ ሰብኣይ ደይኮንኩምን? ወ፣ ሰብኣይ ወ። ሰብኣይ እወ ኣነ ደኣ። ግና ከምዚኦም ኣይኮንኩን ኣነ። ዘይጠቅም ሰብኣይ ኣይኮንኩን። ከም በዓል እዚኣቶም ኣይኮንኩን። ካባኻትኩም እቲ ሓጢኣት ዘይብሉ እምኒ ይሰንዱ ተተባህለኸ? ድርቢ! ይድርቢ ይስንዱ። ኣነ እሞ ብጸገም ሰበይተይ ዘይፈትሕ? ኣነ እኮ ኣስተውዒለ ዝኸይድ ሰብኣይ እየ። ኣብ ስኢለ ቅኝ ምኝ ዝኣቲ ኣይኮንኩን። ደሓን ንሱ እሞ ይጽንሓልና እዛ ጓለይ። ናብቲ ዘምጽኣና ክንኣቱ። ኣነ እታ ትግብኣኪ ዓስቢ ክኸፍለኪ እየ። እታ ትግብኣኪ ዋጋ ክኸፍለኪ እየ እዛ ጓለይ። ብቕንዕና ጥራሕ ኩላ ንገርኒ ንዓይ። ፈለማ እሞ እቲ ጉዳይ ክንሰምዖ። ሕራይ ደሓን፣ ደሓን ክትሰምዕዮ ኢኺ። ጉዳዩ መስደመም እዩ። መስደመም እዩ እዛ ጓለይ። ዘይተገብረ እምበር ዘይተነግረስ የለን ክብሉኺ፣ ሕጂ ዝርዝር ኣቢለ ምስ ነገርኩኺ ሓቅነቱ ክበርሃልኪ እዩ እዛ ጓለይ። ደሓን፣ ደሓን ተረዲኤኪ ኣለኹ፣ ፈሊጠኪ ኣለኹ እዛ ጓለይ። ኣንዊሐልኪ እንድየ፣ ደሓን ሕጽር ሕጽር ኣቢለ ክነግረኪ እየ። ብሕጽር ዝበለ ክነግረኪ፣ ሰብኣይ ጓለይ፣ ጓለይ ምስኡ ኣብ ቃል ኪዳና ኮላ ንኻልእ ሰብ ኣጥኒሱ። እዚ እዩ እቲ ንዓና ኣስደሚምና ዘሎ። እዚኣ ኣምጺኣኒ። ኣብ ልዕሊ ሓዳሩ ማለት ድዩ? ኣብ ልዕሊ ሓዳሩ እወ። ኣብ ልዕሊ እታ ብሩር ዝኾነት ጓለይ። ወረ ወርቂ እያ። ጌጋ መዓልቲ ውዒለ ነዚ ሓደ ሕሱር እዚ ሂበያ እምበር። ሕጂ ሕቶኹም እንታይ እዩ? ክትከሱ ዲኹም ደሊኹም? ወይለከ! ንኸሰን ፈረቓን እምበር። ወይለኸ! ኣብ ልዕሊ ቃል ኪዳኑ ባዕሊጉ እንዳበልኩ ክንቲ ጓለይ። ፈለማ፣ ፈለማ ይክድ እዩ ዝገዛ። ከመይ ከመይ ድዩ? እንታይ ድየ ዝብለኪ ዘለኹ? በዓልቲ ሓዳሩ ጓልኩም ድያ? ጓለይ እወ፣ ጓለይ መዓረይ ጓለይ። ሒዝኩማ መጺኹም ኣለኹም? ኣይ፣ ሓራስ ስለ ዝኾነት ሒዘያ ኣይመጻኹን። ሰበይቱ ሓራስ እንከላ እዩ ኣብ ልዕሊ ሓዳሩ ጓል ኣጥኒሱ ትብልዎ ዘለኹም? እወ፣ ንሱ እንዲ ደኣ ጎጻጒጹ ከጥፍኣና ደልዩ ዘሎ። ሓደ እኒሀለኪ፣ ሓደ ስነ ምግባር ዘይብሉ፣ ካብዞም ካብ ወጻኢ መጻእና ዶ ገለ ዶ ዝብሉ እንድዩ? ሓደ ባዕለጋ ይግደፍዮ እንዶ። ሕጂ በይ ኣሎ? ሕጂ ደኣ ስኢለ ሓደ ገንጃብ እንዳኣሉ። ምስ ሰሜን እንዳ ዓለቦ ይህሉ። ጓልኩም ከበይ ኣላ? ጓለይ ደኣ ምሳይ ኣላ። ምሳይ ሓቒፈያ ኣለኹ። ተግባሩ ቆጢዕዋ ድያ ናባኹም መጽያ? ኣቖጢዕዋ እወ እንቲ፣ ኣቖጢዕዋ እወ። ግናሲ ኣብኣ ሸተት ዝበለህኒ እንታይ ድዩ መሲሉኪ? ጉዳዮም ኣቐዲሞም ብዘመድ ሽማግለ ወዲኦሞ እዮም። ኣነ እኳ ኣይፈተኽዎን ነረ፣ ደፊኦም ደፋፊኦም እንድዮም እትዮምን። ከመይ ኢላ ከንቲ ጓለይ ምስዚ ክትነብር? ኣይ ሓደ ገንጃብ እንድዩ። እ? ስእሊ ሰይጣን ኣጋግዩኒ ሕንጫል ጓለይ ሂበዮ እምበሪ ዘይመሰታና እዩ። ካብ ኣመሪካ እንድዩ መጺኡልኪ። ያኢ ኣብዚ ዓዲ ከምዚ ሕግን ስርዓትን ዘየለ መሲልዎ። እ? ነተን ኩለን ግናይቲ ዝበሃላ ናይ ኣመሪካ ገፊጡ ገፋፊጡ ሒዙ መጺኡ ኣብ ልዕሊና ክፍትነን ደልዩ። ሕጂ ግና እዛ ጓለይ ምሳኽን ምስቶም ሕጊ ዝፈልጡን ኮይና ናብ ሕጊ ወጢጥና ምስ ኣምጻእናዮ ክፈልጣ እዩ። ወይ፣ እወ። እዚ ዝበሃል ዘሎ ጥንሲ ቅድሚ ቃል ኪዳን ምፍራሱ ዘጋጠመ እንተኾይኑ ክትከስዎ ትኽእሉ ኢኹም። ቅድሚ ቃል ኪዳን? ናይ ብሓቂ እየ ክምሕለልክን ዶ? ኣረጋጊጸ እንድየ መጽየ። ክሰስን ፈረቓን። እዛ ሽግር ኣብዛ ገዛ ሓንሳእ ሱር ሰዲዳ ኣስፋሕፊሓ እንድያ። ኤህ፣ ባሃቦሎምሲ ከመይ ሱርካ ትቦንቆስ? ኣይትብንቆስን ደኣ እምበር። ምኽሳስ ምኽሳሱኸ? ካብ ንእሽተይ ጓል ወሊዱ ነይሩ እንተዝነብር እንታይ ጸሊእኩም? ንዕባ ሰብ ኩኒ። ነዛ ዘረባ ከም ብዕሪራይ ትሓየኽያ። ሰብ ምዃን ኣቢኹም ዘለኹምሲ ንስኹም። ወደይ ብህይወቱ እንዳሞተሲ ባሂልኩም እምበኣር እዩ። ኣንቲ ለለ፣ እዚ ጉዳይ እዚ ብዛዕባ ባህቦሎም ኣልዒልዎ ዘሎ ክሲ ኢና ንዛረብ ዘለና። ዝተኻሓወ ኸኣ ኣይሕፈስን እዩ። እንታይ ከ ጓለይ እዚ ጉዳይ ስቕ ኢልኪ ተሓላልኽዮ? የሕለኽካ ስዲ። ለምለም። ስድዎ ስዲ። ባህቦሎም ከሲሱ ዝበጽሖ የብሉ። ንዓይ ዘሕዝነኒ ዘሎ ግና እዚ ዘረባኹም እዩ። ወይለከይ። ባህቦሎም ሃንጎሊማ ሕጂ ኸኣ እባ ክከሓስ። ኣብ ገንዘብ ዘለዎ ሸውሃት መዓስ ብቐሊሉ ዝዓግብ ኮይኑ። ከምቲ ዓርከይ ዝበሎ እኮ እዩ። ሰይቲ ሰራሕ ሳንዱቕ ሬሳሲ ሞት እምበር ሕማም ዓማዊላ ስለ ጸሎት ኣይትገብርን እያ። እሞ ዳ በቃ ድሕሪ ሕጂ ከማን ብዛዕባ ባህቦሎም ምዝራብ ንግደፎ። ሕጂ እሞ ኸኣ ሳንቲም ቀያሕ ኣይነሸቶን ኢና። እንታንኡ ክንጫዕ። እዚ ዝብኢ፣ ዝብእዎ ዝብኢ። እቲ ክሲ ብሕጊ ቅቡል እንተ ደኣ ኮይኑ ክኽፈል እዩ እምበር እንታይ ደኣ ክንገብር? እሞ ከምኡ እንተኾይኑ ደኣ ንሳ እንድያ ሓዳራ ጠንጢና፣ ኣዋርቕና ሸይጣ ዝጠፍአት። ንሕና ኸኣ ንኸሳ። እንታይ ክትብል ዘለኺ ጓለይ? ክንዲ ጎቦ እምባሴራ ዝኸውን፣ ክንዲ እምባ ዝኸውን ገበን ፈጺሙሲ ኣይትኸስዎን ኢኹም ትብሊ ኣለኺ? ኣይክሰስን ይበልኩኹም ናቦ። እንታይ ደኣ? ጓልኩም በዓል ቤተይ ከምዚ ገይሩኒ ኢላ ክትከሶ ትኽእል እያ። ጓልኩም ክትከሶ ኣይትደልን ድያ? ዋዕ፣ እንታይ ኮይና ዘይትደሊ? እንታይ ማለትኪ ኢኺ? እንታይ ኢኺ? ከመይ ከመይ እዩ እዚ ዘረባ ትገብርዮ ዘሎ? እንታይ ክገብር ደኣ እሞ መጺአ ኣነ ናብዚ? መገዲ ማይ ሽሑል ስኢለ ኣራግጽ ከጥፎ ደስ ኢሉኒ? እንታይ ክገብር ደኣ መጺአ? ኣብ ልዕሊ ቃል ኪዳኑ ዘምዩ እንድየ ዝብለኪ ዘለኹ። እንታይ ኮይና ዘይትኸሶ? ህድእ እሞ በልቦ። ዋዕ፣ ከመይ ኢለ እሞ ክሃድእ ኣንቲ ጓለይ? ከመይ ድዩ ተፈጺሙ ዘሎ ኣብዚ ልዕሌና? ዝተበደለ ዝተዓመጸ ዶ ይሃድእ እዩ? ደሓን ብዝኾነ ኮይኑ እዛ ጓለይ፣ እዚ ኣብ ልዕሌና ዓሊቡ ዘሎ ነውሪ፣ እዚ ኣብ ልዕሌና ወሪዱ ዘሎ ብዕልግና፣ እዚ ኣብ ልዕሌና ወሪዱ ዘሎ ዝሙት፣ እዚ ኩሉ ዘርዚረ ዝነገርኩኺ እዩ። እንታይ ደ ኢለኩም እየ? ጓልኩም መጽያ ባዕላ ትኽሰሶ። ክትከሶ እንድያ ከኣ ይብለኪ ኣለኹ። መጽያ ግዲ ይብልክን ክትከሶ እያ። ዋላ ንሳ እንተዘይከሰሰቶ፣ ባዕለይ፣ ባዕለይ ይከሶ። እወ፣ ኣቦን ጓልን እኮ ኢና። ተግባር እኮ ኣይኮነን ዶ ንዕኡ፣ ንዓይን ንበዓልቲ ቤተይን ቅርጽ ኣቢሉና ዘሎ። ንኹሉ ቤተሰብ ኣሕሪርዎ እኮ እዩ ዘሎ። ሸሸ እኮ ኢሉልና ኣንቲ ጓለይ። ኣቦ፣ ኣስተውዕሉ እሞ፣ ጓልኩም እንተዘይከሲሳ፣ ንስኹም ክትከስዎ ሕጋዊ ባይታ የብልኩምን። ከመይ ማለትኪ እዩ ዘስተውዕሉ ማለት? ካይትኸስስን እያ ማለትኪ? በሊ ክትፈልጢ እዛ ጓለይ። እዚ ጉዳይ እዚ፣ ቅድመኺ ንብዙሓት እንድየ ኣካፊለ፣ ንዓዲ ምልእቲ እንድየ ኣካፊለ፣ ብዛዕባ ምኽሳስ ዝገድፎ ኣይኮንኩን። ዓዲ ብዓዳ፣ ከተማ ብከተምኡ ከኣ ክፈልጥ ኣለዎ። እወ፣ እንተ ንስኺ የቐንየለይ። ነዚኣ ትኽፈል ኣላታ ድያ? ኣይ፣ ናይ፣ ደሓን፣ ኪዱ። ሕራይ እዛ ጓለይ፣ ከይደ በሊ። ኣብየት! እዋይ ጉድ ርኢና! እንታይ ኢና ንገብሮ ደቀይ? እሱ ተዓጽወ ፋይል እዩ፣ ንድሕሪት ኣይትመለሲ። ንድሕሪት ምምላስ ኣይኮነን እዚ፣ ወይለከ። ለለ፣ ንሱ ደኣ ብፍትሕ እኮ እቲ ጉዳይ ተወዲኡ እዩ። ዋላ ይወዳእ። ብሽማግለ እኮ እዩ ተፈጺሙ። መኣስ ዶ ብደያኑ በጺሑ ብይን ተዋሂብዎ እዩ? እሞ ብሽማግለ ተፈጸመ ዋላ ተኾነ እኮ ቤት ፍርዲ ግድን ፈሊጥዎ ኣሎ። ንብላ እኮ ኣለና። እሞ እንተኸሲስናስ ንሕና ኸኣ ንኸሶ። ወየ ደኣ ዘረባ ሰብ ዘይትሰምዑ ኾንኩም ኢኹም እምበር፣ ተበዲልና ክንስናስ ኣሽሓት ዘኽሕስ እንታይ ነይሩና? ኣቲ ለለ፣ እታ ኾንክቲ ባህቦሎምሲ ክሕሰ ክትጽበዪ ኣለኺ? ዝብኢ ስጋ ኣሎ እንተበልዎሲ፣ ኣበይ ከይበለ ሃፍ በለ ድዮም ዝብልዎ? ኣነ ዝብል ዘለኹ እኮ ክንክሕሶ ኣይነበረናን እየ ዝብል ዘለኹ። ኤፐ፣ እሞ ሕጂ እኳ ክሒስናያ ንሕና፣ ባህቦሎም ከኣ በሊዕዎ ኸውን። ግን እኮ ብዓይኒ ሕልና ተሪኢኻያ፣ ባህቦሎም ክከሓስ ሕጋዊ መሰል የብሉን። ንሱ ገንዘብ እምበር ካልእ ኣይግድሶን እዩ፣ ተዓገስ ወደይ። እንታይ ማለት እዩ እቲ ዘረባ እዚ? ንስኻ ኣይትኸሶን ኢኻ፣ ጓልካ እያ ትኸሶ? ጓለይ ኣብ ርሑቕ ዘላ መሲልዎም ድዩ ጓልካ እያ ትኸሶ ዝበሉኒ? ንሳ ኸኣ ካባይ ንላዕሊ ተቐሪጻ ኣላ። እንታይ ዘረብኡ እዩ እዚ? ከመይ እዩ እዚ ጉዳይ እዚ? እንታይ ኮይነ ዘይከሶ የንገርግሮ እምበር ጽቡቕ ገረ። ጀርጆ፣ እዚ ዳንዲ ኸኣ በዚ ንወዲ ከምዚ ናጻ ክወጽእ ይኽእል? ናጻ ክኸውን ኣይክእልን እዩ። ከመይ ኢሉ? ከመይ ኢሉ ክንዲ ጎቦ ዝኸውን ገበን ገሩሲ ከመይ ኢሉ እዩ ስኢሎም ሕትርኽርኽ ዘብልዎ እዚ ዘረባ? ኣነ ባህላት ኣነ እዚ ሃላይ ጀርጆ መሰቦ ኮይኑ ተላጊጾምለይ ማለት ከኣ ክልተ ሞት እዩ። ኣብዚ ዓዲ ኣይነብርን እየ። ተጓሒፈ ኣለኹ።